سلام نادي يوتيوب channel ناتي تخاتلتي تتوين كتكمتي كم ياللخم فيلموني بحر لو ما عندي بحدش فيديو متيكم علىخو سوهان تايو ناي باتري ناي موبايلنا كيمي غيرنا نزنوحه جيزي نتقوملو كي تبالا شو مالتي سوخاس تفعليه setting وينكا install app نداغبرنا كرياكم مالتي مجمريا app setting نعتو setting إلنا search نقبل setting متقلنا له أبقى click نقبل أبقى click مسقبلنا أب setting انتاي search نقبل Wi-Fi زبر مالتي Wi-Fi scanning كنصح مجملنا أبلا على متياتنا لا أبدا Wi-Fi scanning جا click نقبل إذا Wi-Fi scanning أقطع معنا قف جيريت أنيحة جن on لحد أنيحاتنا انتايو باترنا بتعمي يزبر علينا وين كازود علينا مالتي انتاي سو زخونه اب نحن نتقوملو እሱ እንጠቆመለ ወላ አይንጠቆመለ ስካኒንግ ስለዝገብሮ ነት ባትርና እንታይ ይገብረልና ይበልዓልና ማለት እዩ ስለዚህ ኦን ድሕፀኒ ሓንተ ንገብራ ኦፍ ነጥፋ ማለት እዩ ካሊኤቲ አጃስት ንገብራ ወይ ካለ ማዓርያ ብሉቱዝ ስካኒንግ ዝብል ማለት እዩ ብሉቱዝ ስካኒንግ ዝብል ስለዚህ ብሉቱዝ ስካኒንግ ኣብ ላዕሊ ጽፍተላ ኣብ አንተ ንገብራ ኣብ ክሊክ ንገብር እሳኻ ልክ ኦን ድሕር ጸኒሓ እንታይ ንገብራ ኦፍ ንገብራ ማለት እዩ ኦኬ ዘን ክልተ ዚን አሬንጅ ጌርና ያለና ካለ እንታዩ ሰርች ንገብሮ አዳፕቲቭ ኣብዛ ሴቲንግ አቲና adaptive brightness ስለዚህ ካብታ ቀዳሚት እንዳጽሐፍና ኻልና ዩዝ adaptive brightness ዝብል መጥናሎ አባ ክሊክ እንገብር አባ ክሊክ መስገበና እዚ እንታይ ጥቅሙ ምስ ዌዘር ኮንዲሽን ምስ ኩነታት አየር ፀሐይ ዝኾነሉን ኣብ ጸልማት ዝኾነሉን ባዕሉ አጃስት ይገብረልና ማለት እዩ የተዓሪልና ኦኬ ባትሪ ከምዚ ይወዳአና ገይሩ አጃስት ይገብረልና ማለት እዩ ከም ስትሪዎ ዘለኹም ፀሐይ ከውን ከሎ ሕጂ ኩሉ ግዜ of the حتى حذيا is adaptive brightness كل جزء انت خنقبر لنا ديا on خنقبر لنا مالت اوكي قال اب sound and vibration كل جزء كندول كلنا تليفون نصحف فينا مش ስለዚህ ኣብዚ كنا معاري ዝግባና እንታይ ናንጽሕፍ ዲል ፓድ ቶን ኦኬ ዲል ፓድ ቶን ኣብታ ዳዕለና አባ ክሊክ እንገብራ እዛ ዲል ፓድ ቶን ኩሉ ግዜ እንታዩ كل جزء እንዳደወልና ኻለና እንታዩ ድምጽ ዘስማዕ ኣሎ እዚ ነቲ ባትሪና ሐና መወደድ ጥራሕ እምበር ካለ ወላ ሓደ ጥቅም የብሉ ስለዚህ ኦን ድሕር ጸኒሓ ዲፓቶ እንታይ ንገብራ ከብዛ ዝረይኩም ዘለኹ ኦፍ ንገብራ ማለት እዩ ኦኬ ካለ ኣብ ሴቲንግ ነማዓሪ ነገር እንታዩ ዲስፕሌይ ኦኬ ስክሪን ሐና ዋይት ክኸውን ከሎ ከም ዝሕት ተቆመል ዘለኹ ኤንድ ዳርክ ክኸውን ከሎ ይፋለይ ኦኬ ስለዚህ እንታይ ሰርች ንገብር ዳርክ ቲም ኢልና ሰርች ምስገበና ኣብ ላዕሊ ትመጸልና እዛ ዳርክ ቲም ድሕር ጌርናዮ ባትሪ ብዙሕ ኣይበልዓልናኒ ኦኬ ሕጂ ንኣብነት ዳርክ ቲም ዋይት ቲም ድሕር ኮይኑ ግን ብጣዕሚ ባትሪ ይበልዓልና ስለዚህ ዳርክ ቲም ኦን ንገብሮ ማለት እዩ ኦን ድሕር ጌርና ዳርክ ቲም ከም ጸሊም ኮይኑልና ኣሎ ባትሪ ብዙሕ ኣይበልዓልናኒ ንግዜ ግን ሕጂ ኣነ ኸሪአኩም ስለዘለኹ ግን ብርሃን ንግዜ ንብርሃን ይኹን ማለት እዩ ናይ መጨረሻ ከሪአኩም ደልየት ዘለኹ ኣብ ሓንታ አፕ ማለት እዩ ኣገዳሲት ያታ አፕ ያ ኣብ ፕሌይ ስቶር ናና አባ እንታይ ሰርች ንገብር ኤሌክትሮን ዝብል ሰርች ንገብር ኢና ኦኬ ኣብዚያ ሰርች እዚኣ ኤሌክትሮን ኣብ ላዕሊ ዘላ አባ ክሊክ ሰገበርኩማ ሽዑ እዛ ታሕቲ ትረአየና ዘላ እዚኣ ታሕቲ ግሪን ታሕቲ ዘላ አባ እንታይ ንገብር ኢንስታል ንገብር ኤሌክትሮን ባትሪ ሄልዝ ትብል ዘላ እዛ ቀዳሚት ዘይኮነስ ኣብ ታሕቲ ዘላ ካሊቲ ንዓ ኢንስታል ንገብር ኢንስታል ምስ ገበርና ያ ቆርተይ ንጽበያ ኦኬ ኢንስታል ትገብርና አላ ኦኬ ትሕዞ ስፔስ ንሽተይ ሽዑ ኢንስታል ጌራትና አላ ኦፕን ንገብራ ኦፕን ምስ ገበርና ኣለው ንብሎ ኣለው ምስ ገበርና ያ ኣብዚ consent not consent ናለው consent ኣብያ ክሊክ ንገብር
شعود تشك تقبلنا ناس باترنا مع أنت ده نقبل confirm values دبلالو مش تحتي أبقى كليك نقبل تشك تقبلنا لنا تباترنا تعنو إنه هو مالتيو أطبقنا تعالو دو يلن كه سلزي تشجيرات لنا لا دان نبلا دام سبلنا سلزي باترنا تي ترينا باتري ليبر 7.1% هالو باتري كونديشن قبل عليه قبل باتري كونديشن زبل زلو غودي بلنا له صبو دحر حما اللوخا بادي بلاكا دحر بتام صبو اللوخا بري غودي بلاكا مالتي كالا ابدي تشرش نغبرو انتايو تشك نغبرو ابدي الارم زبل الله ابدي الارم دي كليك مسغبرنا دي باتري فول الارم تبل زلا نعانته نغبرا اون نغبرا مالتي اوكي اون مسغبرنا يا انت تحبرنا تشارج اب نسخو على الجيزه وين كان باترينا انا تشارج اب نغبرو الجيزه كاب 25% من تحت كود اللي يقولوا اوكي كاب 8% خان لعلي كل علي يقولنا احنا تشارج سلازم انت تحبرنا تشارج نغبرنا خلنا 8% مسخونه انت تغبرنا الارم تغبرنا مالتي اوكي سلازي نتا نزي باتري فول ارم اوف نديازلا اون نغبر سلازي تحبرنا علامات تعنانا موبايلنا خا بخمس كنترول نغبر صني لكم سلاستمعكم مني يغني لي تشاو